saying that the claims of the Ethiopian government led by Abiy saying we want access to that Red Sea port that's in Eritrea, you're saying that won't حجي انتايوم زبل زلو عبزيك اكردانا زلو نصر زخونه اكلتشنا 19 ابي احمد مسير ترا سلام بمغبار نوبل برايس تشليميو ስለዚህ እቲ ጉዳይ ክፈትxe على الجرس تقبيله يليو እንተኾነ ክልቲኦም በሓደ ኮይኖም ኣብ ትግራይ ተዋጊኦም እዮም ሕጂ ግን ኣብ መንጎ ክልቲኦም ኩናት ክጅምር ከም ዝኽእል ዝንገር ዘሎ ዝያዳ ድማ ኣብይ ኣሕመድ ብዙሕ ወታደራዊ ምንቅስቃሳት ይገብር ከም ዘሎ ንኤርትራ ንኽወርር ኩሉ ዓይነት ተበግሶታት ይገብር ከም ዘሎ ይዝንገር ዘሎ ኣብዚ እንታይ ትብሎ ኣለካ እያ ትብል ዘላ ሕቶ ንሱ ሕጂ ኣብቲ ዘረባ ብዙሕ ከደናግር ይፈትኑ ኣብዚ ኩነታት እዚ ኩናት ከም ዘየለ ክገልጽ ፈትኑ ግን it has to be very diffuse the crisis sovereignty of Eritrea the idea of ownership each other of trying to provoke a conflict. Is Ethiopia on the precipice of another war with Eritrea? I wouldn't put it that way. I mean, the whole rhetoric about Ethiopia's wanting to have access to the Red Sea is often conflated with the idea of ownership of a real estate, coal, asset, whatever. As far as I'm concerned, there is no credible argument whatsoever to try and go against the sovereignty of Eritrea. Are you saying ስለዚህ እዛ ዘረባ እዚኣ ጥራይ ስምዕዎ ንኣብነት እዚኣ ሓንቲ ካብቲ ኣቢ ጌታቸው ረዳ ሓደ ዓቢ ሓቂ ዝዛረብ ዘሎ ግን ንኣብይ ኣሕመድን ካድረታቱን ዘቆጥዕ ነገር እዩ እንታይ ዝብል ዘሎ ናብ ኣብ ደገ ባሕሪ ዝብል ዘሎ ዘረባ ናብ ኩናት ክወስድ ዝኽእል ኣይመስለንን እዩ ዘሎ ምክንያቱ ሓደ ዓቢ ጌጋታት ኣሎ ደይ መደይ ኢሉ ከሽክዕ ድፍትን ኣብዚኣ ጌታቸው ረዳ ክንደይ ግዜ ከማ ክብል ሰሚዐ ኣለኹም እዚ ኣጠቓ ኣብ ደገ ባሕሪ ንኽጥቀምን ንኽትውንንን ዘሎ ዲቤት ኣብኡ ዝተሓዋወሰ ዘረባ ስለ ዝቕፅል ዘሎ ደይ መደይ ኢሉ ኣብይ ኣሕመድን ካድረታቱን ስትራቴጂክ ኣምቢጉቲ ይብልዎ ንምድንጋር ዝጥቀምሉ ዘለው እዩ በኣምሓርኛ ክኸውን ከሎ ናትና ክንመልስ ኢና ብሓይሊ ክንወስድ ኢና ውግእ ክንገብር ኢና ዓሰብ ናትና እዩ ታሪካዊ ብፅዕት ኣለና ብላብላ ይብሉ ብእንግሊሽ ክኸውን ከሎ ድማ access to the sea እና ንዛደለና ቁጠባና ህዝብና በዚሁ ቁጠባና ተጨቢጡ ንዓብለና ዶገሎ ናበልካኻ ብእንግሊሽ ከተብሎ ዝኻ ደይመደይልካ ንክልተ ሰለስተ ዓይነት ዕላማታት ክትሓርም ትጥቀምሉ እዩ ስለዚ ኣብይ ኣሕመድ ጌታቸው ረዳ ኣብዚ እንታይ ይብላ ኣሎ ብናተይ መረዳእታ እዩ ዝብል ዘሎ ኢትዮጵያውያን ኣብይ ኣሕመድ ድማ ንኣብይ ኣሕመድ ይቐንዲ ኩልቲ ብታሪክ ብጂኦግራፍ ብስግንጢር ብኣሉላ ብጣሉላ እናበለ ኩሉ ዓይነት ድራማታት ብዓፋርቶ ብገለዱ እናበለ ዝዛረበ ዘሎ ክረድብል ዝእመን ስነ መጎት ብወገን ኢትዮጵያ ንሉላውነት ኤርትራ ንምድፋር ኣይረኣኹና ነብሳብ ሕጂ ኢሉ ብዓለም ደረጃ ክእመን ዝኽእል ከድምዕ ዝኽእል ስነ መጎት ናይ ኤርትራ ወደብ ወይ እውን ዓሰብ ንኽትምንጥል ዘሎ ኣይረኣኹና ኣሎ ክሳብ ሕጂ ኢሉ ኦኬ your boss is stay ቦሳት ናትካ ጀነራላቱን ባዕሉት ፕራይም ሚኒስተርን ጎም ሸትን ዓሰብ ትብፅዓና ይዝብል ዘሎ እዚ ድማ ኩሉ እቲ ስነ መጎት ተቕርብዎ ዘለኹም ትርጉም ዘለዎ ስነ መጎት ኣይኮነን ይብላሉ ተጋጊድ እዩ ኖ 100% right ሓቂ እዩ ሓቂ ግን ሎሚ ኣብ ኢትዮጵያ ተንብረካ ድያ ተሓቶ we'll see that's why ዕጫና ሰብ ዝውን ቀሊል ክኸውን ከም ዘይክእል to try and go against the sovereignty of Eritrea. Are you saying that the claims of the Ethiopian government led by Abiy saying we want access to that Red Sea port that's in Eritrea, you're saying that won't lead to war? No. What I'm saying is I don't expect that to lead to war, at least not in the foreseeable future, as far as I'm concerned. Prime Minister Abiy, on the one hand, has said he wants peace. He said he wants to avoid conflict. On the other, he's vowed to, quote, correct this historic error of the seaport and said, quote, I am 1,000,000% sure Ethiopia will not remain landlocked. Exactly. በዚህ ድማ ጽቡቅ ገይሩ ዝተዳለወ ሰብ ከም ዝኾነ ኢና ንርኢ ዘለና እቲ ማህዲ ሓሰን ጋዜጠኛ ድማ ከምዚ ኢሉ ፋክትስ ቀሪቡ ክጸንሕ ኣሎ መብዛሕትኡ ግዜ ፖለቲከኛታት ጋዜጠኛ እንታይ እዮም ዝገብሩ ቁንጫል ሓበሬታ እዮም ዝወስዱ እዚ ሰብ እዚ ግን ሓንቲ ካብቲያ ታዝበለፀ ዝገበራ ኣብዚያ ኤፒሶድ እዚኣ እንታይ እንተላ ወላ ሓንቲ ይኹን ቅንጣብ ሓሶት ከይተጠቀመ ኤግዛክትሊ ኮት ባይ ኮት ብጭብጢ ጥራይ ዝሓቶም ዘሎ and this is like ናይ ብሓቂ ወላ ሓንቲ አንጻር ማሕዲ ክዛረብ ይክሉን እዮም ምክንያቱ ንጌታቸው ረዳ ዝሓቶ ዘሎ ኩሉ በዓል ዘሎ ዝነበረ እንተደለ ድማ ኣብይ ኣሕመድ ብቪድዮ ዝተሰነየ ጭብጡ ዘሎ ዘረባይ ንኣብነት እንታይ ዝብል ዘሎ ኣነ ኣብ ደገ ባሕሪ ከምኡ ኢኮኖሚ ኢሉ ገለ ኤርትራን ኢትዮጵያን ኮና ብኩትካ ከዳ ይክላን ገለ መለ ንዝብል ኣሽክዕ ክሓልፍ ምስ ደለየ ንጌታቸው ረዳ ዓዳ ውግ ከም ዘሎ ሚሊዮን% ርግፀኛ ኢትዮጵያ ኣብ ደገ ባሕሪ ዘይብላ ኮይና ክትነብር ኣይትኽእልንያ ባሕሪ ከነማልስ ኢና ጌጋታት ክንዕሪ ኢና ዝብል ዘሎ ብኸመይ መንገዲ ክገብሮ ኢልካ ክትሓስብ ዘለኻ ኢሉ ናይ ብሓቂ ወይ ኩናት ክገብር እዩ ወይ ካልእ ነገር እንተለዎ ንገረና ዝዓይነቱ በዛ ጎረሩ ሓኒቑ እዩ ነቲ ሓቂ ዘውፅኦ ዘሎ ጌታቸው ረዳ ከሽክዕ ድፍትን ዘሎ ግን ኣብዚኣ ኣብ ጌጋ ቦታ ኢኻ መፂኻ ዝሰድድ ጋዜጠኛ ኣይኮነን እዚ The Ethiopian military said recently that it will not hesitate to make any sacrifice
to secure access to the sea. How are those not threats? So I have reason to believe that President Isaias and Prime Minister Abiy will find it in their hearts to find a way to resolve, to defuse the crisis. እንታይ ዝብል ዘላ መወዳታ ጭብጥ ብጭብጥ ገይሩ ርእሱ ምስ ሓረሞ አንጻሩ ድማ ክዛረብ ስለዘይክል ኣነ ዝብሎ ዘለኹ ሲ ፕራይም ሚኒስተር አብይ አሕመድን ፕሬዚደንት ኢሳያስን ኣብ ልቦም ገለ ነገር መፂዎም ሲ ናብቲ ኩናት ኣይከዱን ይኾኑ ምክንያቱ ኩናት ክሳዕ ክንደይ ሓደገኛ ክኸውን ከም ዝኽእል ፅቡቅ ገይሮም ዝፈልጡ ሓይልታት ስለ ዝኾኑ ዝብል ዘሎ ብዛዕባ ፕሬዚደንት ኢሳያስ መይቢ ኩናት ኣይደልን እየ ክብል ዳርጋ ኣሰልቺዎም እዩ ዘሎ ኩናት ኣይደልና ዘለና ካብ ንላዕሊ ክብሎም ዝኽእል ኣይኮነን አብይ አሕመድ ግን ኩናት እንታይ ዓይነት ቃንዛ ከም ዝገብር ኣብ ትግራይ ዘጋጠመ ኩናት ምሂርዎ ዲኻ ክትብል ነው ካብ ውሽጥ ጣራ ቀሲመ ኢላ በአምሓራ የአይ ተራቂቀ ኢሉ ካልእ ዓይነት እልቂት ይፍፅም ኣለ በአምሓራ ኣብ ኦሮሞ ኸሙ ስለዚ አብይ አሕመድ ክምሃር ዝኽእል መራሒ ከም ዘይኮነ ፅቡቅ ጌሩ ዝፈልጥ ግን ናይ እንጌራ ኮይናቶ ድማ ግድን ይኸሙ ክብል Believe me. That's what I believe When in. you say believe me, this show is not about belief. نزا زرواجا كاب دونالد ترامب قد هو دونالد ترامب ስለዚ ግድ say believe me بالزغا believe منني مزبلو لا منني زبال يلا ጭብጥለካ ዲዩ እዚ ብዛዕባ ጭብጥታት ኢና ንዛረብ ዘለና ብዛዕባ ፋክትስ ብዛዕባ ሓቅታት ኢና ንዛረብ ዘለና ስለዚ ሓቅን ጭብጥን ተለካ ጥራያ እታ ጭብጥ ጌታቸው ረዳ ዘቅርባ በልስሙ It's about facts, it's about evidence. Do you have any evidence? I'll tell you about the facts. Do you have any evidence that you're ruling, you're saying there's no conflict? Everyone who's worried about conflict right now. I'll give you the facts. Okay. You know, I recently traveled to Afar region, all the way to Bure. Yeah. And I saw concrete asphalt being built by the Ethiopian government. Yeah. Obviously, the Eritrean government also is building their side of the asphalt. So it must have been a recent fallout between the two sides. So if they have made that investment sincerely, and then I cannot rule out the two parties coming together. People worry about the rhetoric. Many would say this is not about a port. This is about expansionism by the Ethiopian government. This guy, أنا يفتون إندي أنا ما هذا حسن يفتون إني يمكن أبزنا يقاضى قد داي فتيه كم دما أبزي قد داي نايزي أبزي حجز قبل هذا دما an excellent an outstanding job يتصرف زلنا بحق فلوس صراحة مهنيات جبت حزوا زلوا أمين نبحكي نفع research team كم زلوا بزي خات فلت نتايز ولا زلوا مجمريا جبتك بكيانة أبكينات خيات كم زي كلي بلالو نسوز خدان بوره نعسب جزء بوره زخدا كوينات أجندة كوينات مشرفات نكم بدي اللي خيدون يرو قلنا تايب لالو نابو خيدو خلو خسي سرقيا كاترامز قبر زلريا اللي خبوغنا يرتاون كوب تغيرو خونيو سلازي درو بحدا نكسر حس مدام نيرواميو سلازي قبل بوم تتمليسوم سي الري خل خونيو كشفان زي كلي دي شفان زلو السود ما تقبلها بيلو انا بخمز الشكا على سبيل بالكان ابزي ابجيغا بوتي خمسي خزلا أفضل بحر كم زي دول زلوكو سفليت إلى ميلو دي قداي زي بزعبا الجزيرة سكسع كندا حق تزارع يتصبحون أنا أمين ما هذه نفوي أبو داني غزة بزوج حكنات تزارع بقى لكن أي صبيانين يرهم زغزار نعنا قداني بحري كون زي قداي زيلو زي ما أفضل بحر مخرج كبا يكون زلزال حجر كورري زلزالو نتصور تخوني شفت دماغ بكاي بلولو سمعوا زي دماغ نحنا بعالم كبس أنا ندليونيرنا أبناء عالم أجندة أبناء عالم ميديا كوتس ندليو زلنا ናይ ንግዲ ጉዳይ ከም ዘይኮነ እዚ ኣብ ደገ ባሕሪ ብተለይ ከም ዘይኮነ ኣጀንዳ እንታይ ዳ ኩናት ድልየት ምዃኑን ወሪርካ ናይ ካልእ ልኡላዊ መሬት ንምግባጥ ከም ዝኾነ ሓሳብ ክሳብ ጎረሮና ዝነቅዕ ንግሆ ምሸት ንዛረበ ዘለና ሲ ይቐፅለና ሕጂ ኣብ ከምዚ ስለ ዝመፀ ድማ ነመስግን ንሕጎስ ብጣዕሚ ፅቡቅ about the rhetoric. Many would say this is not about a port. This is about expansionism by the Ethiopian government. Some have said that Abiy is, quote, obsessed with Ethiopia's إذا أنت سياسة كسحقهم سبوق يركم ገለገለ ሰባት ከም ዝብልዎ ዘሎ እቲ ጉዳይ ናይ ኣፍደገ ባሕሪ ዘይኮነሲ ናይ ምስፍሕፍሓን ናይ ኢትዮጵያ ዓባይ ንምግባር ምዃኑ ገለገለ ሰባት ዝብልዎ ሕጂ government. Some have said that Abiy is, quote, obsessed with Ethiopia's imperial past, that he wants to march into Eritrea's capital and declare the Red Sea as his border. He wants to be celebrated as the leader who restored Ethiopia's greatness. What do you say to people who say that? Well, I said as much in the past myself. Now the question is... Those are all your quotes. You said he was obsessed with Ethiopia's imperial past. ገለገለ ሰባት ከም ዝብልዎ ድብሎ ፀንሐ ጌታቸው ረዳ ዝብሎ ዝነበረ ዘረባ ይቀይሩ ገለገለ ሰባት ከም ዝበልዎ ኢልዎ እንታይ ኢልዎ ጌታቸው ረዳ ቅድሚ ክንደይ ዓመታት ዝበለ እዩ እንታይ ኢሉ ነይሩ መስለኩም አብይ አሕመድ ዓባይ ኢትዮጵያ ንክሃንፅ እዩ ዝሓልም ዘሎ ንጉስ ክኸውን ኣድዩ ወዲ 7 ዓመት ከሎ ንጉስ ክኸውን ስለ ዝበለቶ ብዛዕባ እውን ተዛሪብሎ
إذا سبزي نبير تراقيلو أبس مرانة سرعات كيرو بانديرانا إثيوبيا سقيلو كأي بحر ماليزيا يلو درف كدرفلو نجوس نكخونن يزل زلو سلازي مس إيرترا مس كأي بحري فلو يزخون عدان نفس لا زخد obsession حلف زبالة بحق خم زلو يوم زتقص زلو يلو ومالت قالوا تي لهم خوني معنا وني ليه نزيل وس نو على كأنه كود قبر دلو غيلو فقالت كذا حتى كذا اللغة قالوا كل اللي الكايب أي فلتني خيت بليلو سلازي نبتة زرباي قتل أنا بحكي بتعبس بوزغون interview يزي. You said he wants to restore Ethiopia's greatness. Is that not what you believe anymore? Well, no. I mean, I don't have any problem with Abiy wanting to restore Ethiopia's greatness, whatever that greatness is. My issue is that sort of claim is not likely to lead to the kind of conflict people fear is going to happen anytime soon. At the time, when you said it in 2021, you said it would lead to conflict. I said it in no, I didn't even say it will lead to conflict. That you will talk, I said he will take over Asmara. I understand that's what you're saying. My question is, does that mean you no longer think he's an imperialist warmonger? No. I think at this point in time he cares more about his image, that he's trying to make differences in domestic politics and all that. مچم إذا فنجي غير دي حزاز زلك كلا رستي نجيتاچو ردا بحتر زبالك نغركم مهدي حسن نجيتاچو ردا كاب جيتاچو ردا نلعلي فليط وزلو ازي تصقم كوين زلو نجيتاچو ردا كم كفوت مصحف انبيبولو سلازي بفصم كوي نابزخون يكون دايركشن كم زي كيغير بغور حج حزاز زلو اجنتاي زبل زلو ابزي اب اسرا حدا نسخه تبل كلا ابي عمل نيرترا خور كم زدلن نيرترا حيز نغوس كون كم زدلن يلو نو كم يلا خون خل كم زي كون يخل قال نزبله كم زي كنتات سلازي نبر نسوس دليز نبر كويا يلا قال ما لا يلوسي نيتوبيا عباي قبراد اي قبران كمان نسي كون تحطو قال مزبلو تحطو يلو اتشعو تبلو زنبركا حج خخ قبري دليدو اتنا يمسفح فحل منات الله دي يلن يتحطيلو بسخا تمسفح يلن كبلاي كلني يريوس لزلو جن الله خاخ بلا خاي كلني سلازي حج بزيك لخريو خلو خان مسلوك غير بوليتيكا وشتا بوليتيكا كسرح قليز دليز روي زخونه نقوهم مشيتن بكاميران بتلفزيونن دارجا امعتي 10 اسرا زخون فيديوهات بهاجراو تلفزيون أرتقى بحرنا إيرترا راي نخواسد زقبر زلو برنامج نزرح زلو نعلم كم يلان يلو كم من يزفتن زلو ناي بحق كبيت صراحة تواهبو جيتاچو ردا أبزيا صراحة زيا بخاطر يفاتو زبلو زلو تقارون حكمي. In you. Yeah. Well, in fact, I went beyond that he would take over Asmara. Okay. He hasn't taken over Asmara. So are you saying you were wrong about it? No, he hasn't taken over Asmara. If war does break out with Eritrea, should Abiy give his Nobel Peace Prize back? Well, he could. Okay. I'm not sure. مبار كسا كندوني وقع ايقات من يلكاخت مقوت تفتينكا اندحر وقع مسير تراجميرو ابي احمد نت نوبل برايس ناتو كمال سلو ودو نزبل دبا خويناتا زربا مخنيات كباد حتى ينعو ياس كمال سلو ابزبل كاترداديهم جن بحقنيا تكوينات كغاطم يخل دايكدن نزبل جن ابزيا تملسنا خنريو زيا تي بروفيسور ترمفول نت وداي تحتي تنيرو being a right to self-defense box or no, I think should we call it complacency or positivity from Getachew here? No, I think the war is coming, and it's coming pretty soon. Ethiopia is now posturing and ticking off every box of claiming a right to self-defense, accusing Eritrea of destabilizing Ethiopia, accusing Eritrea of funding and arming militias, the Fano Amhara militias, accusing Eritrea to collude with the Tigrayan government or the TPLF in Tigray. The Minister of Foreign Affairs in Ethiopia submitted a letter to the Secretary General of UN, ticking off all of these issues, saying that we will be patient, we want peace, but we are not patient for too long. Shira says war is coming and he's laying out that the ስለዚህ እዝንታይ ዝብል ዘሎ ሓደ ካብቶም ነዚ ኩናት እዚ ክመፅኦም ኢሉ ኣፉ መሊዩ 10 ግዜ ዝዛረብ ዘሎ ዳርጋ መዓልታት ዝቆፅር ዘሎ ሰብ ክትብሎ ትኽእል ኢኻ ኖርዌጃዊ ፕሮፌሰር ከቲል ትሬንቮል ዝበሃል እዩ እንታይ ዝብል ዘሎ ኖ እቲ ናይ ጌታቸው ረዳ ሓሶት ግደፍዎ ሓሳዊ ይኾነ ጌታቸው ረዳ እውን ይብሎ ያው ገዲፍካ ኩናት ይመፅእ ዘሎ ኩናት ኣብይ ኣሕመድ ኩናት ክውጅ ከም ዝደሊ ኩለን ነጥብታት ኣማሊእዎን እዩ ዘሎ ምክንያቱ ኣብ ተደጋጋሚ ወታደራዊ ፖስቸሪንግ ወታደራዊ ዓቕምናቱ ክገታትር ውዕል ኣሎ ሰራዊት የንቀሳቀስ ኣሎ ኤርትራ ትወረንላ ኤርትራ ውሽጣዊ ጉዳያት ተይተኣቱላ እናበለ ይዛረብ ኣሎ ከምኡ ድማ ናብ ዩኤን ኤርትራ ትወረንላ ኢሉ መሰል ናይ ርእሲ ምክልኻል ከም ዘለዎ ንክጥቀመሉ ከም ዝኽእል
ምክንያት ከሆነ ዝኽል ነገራት ኩሉ ገይሩሎ ክልተ ግዜ ደብዳቤ ሰዲዱሎ ስለዚ ኩናት ንክገብር ዘድልየካ ኣገባባት ኩሉ ይዘዳሊ ዘሎ ምንታን ብዓለም ደረጃ ኣገዳ ንኸይገጥሞ ንዘድሊ ኩነታት ቅጥላትና ማለይ ዝኸይድ ዘሎ ስለዚ ኩናት ንክገብር ኩናት ናይ ግዜ ሕቶ እዩ ኣብዚ ቀረባ ግዜ ድማ ክመፅእ እዩ ዝብል ዘሎ መልሓስካ ከልቢሽነሉ ኢና ንብል መጀመርያ ኩናት ስለዘይንደሊ እንተት ከምኡ ኮይኑ ዘይተርፍቲ ኮይኑ ድማ ኣብይ ኣሕመድ ናይ መወዳቱ ክትከውን ከም ትኽእል ግን ርዱእ ጌርና ንወዞ እታ ፅቡቕቲ ነገር ንሱ ኩናት ክትመፅያ ይብል ኣሎ እቲ ኩናት ዛዕባ እንታይ ምዃኑ እውን ኣብ ካልእ ኣጋጣሚ ፅቡቅ ገይሮም ኤክስፖዝ ገይሮም ነይሮም ኣብዚ ፅቡቅ ነገር ናይቲ ኢንተርቪው ድማ እዩ እሽተይ ንስማ is coming and he's laying out that the Ethiopian government seems to be making the case for it. Mr. Getachew, the region has also ample experience with war after war after war after war, relapsing to war more than creating sustainable peace. Let me bring in Bisrat Lamessa. Let me ask you, Bisrat. ሕጂ እንታይ እዩ ዝበሃል ዘሎ ኣብዚ ዘረባ ኣብቲ መንጎ ጌታቸው ረዳ ኣትይዎ እንታይ ኢሉ ነይሩ ብዙሕ ግዜ ኩናት ክመፅእ እናተባሃለ ዝተርፈሉ ግዜ እውን እኳ ኣሎ ኣብቲ ዞባ ኢልወሲ ንዓዳ ኣብቲ ዞባቲ ካብ ብልቦና ናይ መራሕቲ ዝተረፈ ኩናት ዝጀመረ ኩናት እዩ ዝበዝሕ ስለዚ ኩናት ናይ ምጅማር ኣብ ቀርኒ ኣፍሪካ ሓደ ልሙድ ተርእዮ እዩ ኩናት ብሂወት ናይ ብዙሓት ሰባት ዝፃወት ብፍላይ ድማ ንኢትዮጵያውያን ከቀይም ስለዘይደሊ ከቆጥዕ ስለዘይደሊ ኢትዮጵያውያን ብሂወት ናይ ሰባት ዝግደሱ ከም ዘይኮኑን ዓሰርተ ግዜ ኩናት ክጅምሩ ምክንያቱ ምስ ኤርትራ ጥራይ ኣይኮነን ኣብ ውሽጢ ዓዶም ዝገብርዎ ዘለዉ ናይ ሓትሕትካ ምጭፍጫፍ እውን ነብሱ ዝኻለ ኩነታት ናይ ኢትዮጵያ ዝገልፅ እዩ ስለዚ እዚኦም ሰባት እዚኣቶም ካብ ኩናት ዝስልችዎምን ናይ ኩናት ካብ ኩናት ዕረፍቲ ዝደልዩ ከም ዘይኮኑ እዩ ዝገልፅ ቀፂላ እታ ፀዳል ትበሃል ድማ ፅቡቅ ጌራ ነቲ ኩነታት ኣብሪሃትሉ ንጌታቸው ረዳ መህደመ ከምዘይህልዎ ገይሮም እዮም ሒዞሞ They're not going to go to war. Do you buy that? Are you worried? I am worried, and I think a lot of people are worried. I think the fundamental problem of the tension today is the alliances that President Isaias Afwerki and Abiy Ahmed created a war pact. And when the Pretoria Agreement was signed, it collapsed. Now the two are looking at each other. But the problem is that ሕጂ ኣብዚኣ ትብላያ ቅድም እንታይ ኢላ ኣላ እቲ ብዛዕባ እቲ ኩናት ስክፍታታት ኣለኩም ዶ ኣለክዶም ዝበላ የስ ስክፍታት ዘይኮነ ስጋኣት ኣለኒ ፍርህለኒ ምክንያቱ ዝበዝሐ ሰብ እውን ከምኡ እዩ እቲ ኩነታት ካብ ግዜ ናብ ግዜ ናበይ ይኸይድ ከም ዘሎ ንሪኦ ስለ ዘለና እቲ ኣብ መንጎ ኤርትራን ኣብ መንጎ ፕሬዚደንት ኢሳያስን ፕራይም ሚኒስተር ኣብን ዝነበረ ዝምድና ድማ ወይ እውን ናይ ኩናት ዕርክነት እንተበልናዮ ንሱ ወዲቑ ብፕሪቶሪያ ገይሩ ምስ ፈረሰ እዩ ሕጂ ድማ ኣብ ንሓትሕዶም ኣብ ምትፍናን እዮም ዝርከቡ ትብላ ኣላ ሕጂ ትብላ ዘረባ ግን ስምዕዋ I think the Prime Minister made it for the first time a few weeks ago when he said that what they want is a navy base. And it's not just a port access. And this ups the ante. I want to bring in Sheetal Tronville. You study conflict. You know both. እቲ ዝበለፀ ክፋል ድማ እዚ እዩ ኣብዚኣ ዝበለታ ማለት እዩ እዛ ፀዳል ትበሃል ኣብዛ ኢንተርቪው እዚኣ ኣገደሲ ሓቀታት ደርቢያ እያ ኢንተርጀክት ገይራ ኣብዛ ተወትሉ ኣገደሲ ነጥብታት ኣብቲ ፕላትፎርም ክዝረባ ዝግበአን ዝበለተን እያ ደርቢያ ኣብዚ ካ እንታይ ትብላ ኣላ ኣፍ ደገ ባሕሪ እናተባሃልካ ነዊሕ እዋን እዩ ነይሩ ትምሽካዕ ኢላቶ ኣብዚ ቀረባ ግን ኣብይ ኣሕመድ ግልፂ ገይርዎ እዩ እሱ ድማ ንሕና እንደለና በይዝ ንሓይሊ ባሕሪ ንሕና ንገብረሉ ወታደራዊ ቅልፅምና ፓወር ፕሮጀክት ክንገብረሉ ንኽእል ኣፍ ደገ ባሕርና ሓይሊ ባሕርና ክንቀሳቀሰሉ ዝኽእል ቦታ ኢና እንደሊ እዛ ዘረባ እዚኣ ድማ ካብቲ ምስጢር ሽምግልና ናይ ኤርትራን ኢትዮጵያን ዝካየድ ዝነበረ እቲ ናይ ኣፍ ደገ ባሕሪ ጉያ ኣብዚያ ነጥብ እዚኣ ጠጠው ከም ዝበለ ሚድያታት ናይ ኢትዮጵያ ቅድሚ ዝተወሰነ ግዜ ኣውፅኦም ነይሮም ንሱ ድማ እቶም ሽምግልና ነቲ ናይ ኤርትራን ኢትዮጵያን ዝምድናታት ወከልቲ ናይ ኤርትራን ኢትዮጵያን ኣብ ዝተፈላለዩ ተራኺቦም ነቲ ክግበር ዝኽእል ናይ ቁጠባዊ ሽርክነት ዝሰርሑ ዝነበሩ ኣብ ገለ ፖይንት ፅቡቅ ደረጃ በፂሖም ከለዉ ትልኡኽ ናይ ኢትዮጵያ ካብ ኤርትራ ተመሊሱ ምስ ኣቢ ምስ ተራኸበ ተሰማሚዕና ከምዚ ምስ በሎ ሓይሊ ባሕሪ ዘይብለይ ዳ እንታይ ከገብር እየ ተሰማማዕ እንታይ ገብረለይ ወደብ ንበይኑ እንታይ ገብረለይ ሓይሊ ባሕሪ ዘይብለይ ተኮይኑ ኢሉ ከም ዘጉርዕን ከጉርዕ ከሎ እቲ ስላያ ናይ ኤርትራ ካብቲ ውሽጢ ከም ዝሰምዖን ድሮ ኣብ ኤርትራ ድማ እቲ ኩነታት ከም ዝተረድኦምን እቲ ልኡኽ ድማ ከይዱ እቶም ሰባት ምስ ፕራይም ሚኒስተር ተዘራሪብና ሓይሊ ባሕሪ ግድን ዘድልየኒ ኢሉና ለኢሎሞሲ ያ ፈሊጥና ኣለና ከምኡ ከም ዝበለኩም ፈሊጥና ከም ዝበልዎም ስለዚ እቲ ኩሉ ዝግበር ዝነበረ ሞመንትም ብሰንኪ እቲ ሕቡእ ኣጀንዳ ናቱ ዝነበረ ዝተረፈ ምዃኑ እዩ ዝንገር ዘሎ ስለዚ ኩሉ ዝንሪኦ ዘለና ኩነታት ድማ ውፅኢት ናይቲ ቀናን ኣካይዳ ናይ ፕራይም ሚኒስተር ከም ዝነበረ እዩ ዝንገር ዘሎ ኣብ መወዳእታ ሓደ ነገር ርዱእ ዝኸውን ኣብዚ ኣብይ ኣሕመድ ኩነታት ናቱ ብንጹር እናተጋህደ ዝመፀሉ ዘሎ እዩ እዚ ክነሱ ግን ንዓና ብኸመይ እዮም ብላክሜይል ጋዝላይት ትገብሩና ዝኣክል ናብ ዓብዪ መድረክ መፅኡ እንታይ ባብ ትግራይ ጋጢሙ ኢሉ ንህዝቢ ዓለም ከረድእ
ቃላት ዝሓፅሮ ተኮይኑ ማዓንጣ ዝንእሶ እንተኮይኑ ተረዲኻ እንድኻ እሞ ትግራይ መንዳ እዩ ዞም ዝረገፉ ኣሕዋትና ዋላ እውን ቶም ሰርቫይቨርስ ኩሉ ግዜ ካብ ስውእኖኦም ካብ ዝሕልነኦም ዘይወፀ ዘሎ በሰላ ሽካው ሕዚ ተፈናቀልቲ ዘለው ተረዲኻ they are still part of the ፅንተት ዘለው መንዳ ኣይ ቮይስ ክኾኖም ገታቸው ዝጠለሞ አንደወቱ ዝጠለሞ ሲ ገታቸው ዝኣክል ዝነገር ዝደፊሩ ብብርካ ዓለም ከውፆ ዘይከኣለ ሲ መንዳ ኣይ ከውፅ ኢሉ እቲ ጋዜጠኛ ንዓኻ ፀዋዕና ካስ ብዘይ ምክንያት ይኾነ እንግሊዝኛ ቃላት እውን ስለ ዝጥዕመና ይኾነ ንምባል እውን ለይ ክኸውን ይኽእል ተረዲኻ ነውዶ ሲሳይ because of እንግሊዝኛ ስለ ዝትኽእል ኣይክኾነን እዩ ላብዚ ፀዊዕናካ because of ንስኻ ዝነበረካ ሓላፍነት ተሓሰብ ብምግባር እዩ ኢሉ ክፅዋዕ ከሎሲ ኣብ ብርካ ዓለም ኣዋሪድዎ እውን ይኾነ ነገር ግን ፋክት ንክወፅእ ተመኪሩ ግን ዘ ኮንትራሪ ፋክት ዝሕበአሉ መንገዲ ተፈጢሩ ክብለካ ደለ ካብኡ እውን ትርዳ ከም ትሪእዎ ዘለኹም ካልኦት ድማ እንታይ ኣብ ዝብልዎ ወዲቖም ኣለዉ ክንርኢና ዝሞተ ኣድጊ ሒዙ ይመስል ቃልሲ እውን ዝሞቱ ኣድጊ ሒዙ ይመስል እዚ ዝሞተ ኣድጊ ሰብ መስልካ መራሒኻ ዝገበርካሉ መዓልቲ ከምቲ ሓዝን ሆነ ዘለና ይሃትውን ከምቲ ሓዝን ሆና ዘለና ሕማም ህዝቡ ገዲፉ ሕማም ናይ ካሊእ ዘዳምስ ስቃይ መከራን ህዝቡ ገዲፉ ኣብ ካሊእ ዘይሽከር ፅውኡ ኣብ ሓደ ዘይረግእ ኣነነት ካብ መቃብሩ ዘጓዮ ልዕሊ ህዝቢ ኣነነቱ ዝብልፆ በለፀኛ እቲ ዝሞተ ኣድጊ ከምዚ ዓይነት እዩ ንሕና ተጋጊና ሰብ መሲልን መራሒ ምስ ገበርናዮ ተስታውሱ ዲኹም ትግራይ ብከባቢያውነት ክትሕመስ ከላ ጨይና እናሃለወት ጨይና እኮ ያለ ነይራ ህዝቢ ትግራይ ዝጨና ዝካበይ መፅኡ ኢሉ ጨኒቑ ካበየና ሽንት ቤት እዩ ፈንዲኡ በለስ ክጠፍየው ሌሉ መቐለ ዩኒቨርሲቲ ያው ፒኤችዲ ዝኣክል ወረቐት ይዎ ሶ በለስ ክጠፍየው ሊሉ ዝተኸራኸረ ንእፅዋት ዝተኸራኸረ ሰብ ደቂ ሰባት ክጠፉ የብሎምን ንዝበለት ፀዳለስ ለማ ክነቕፋን ኣብ ምስላ ኤክስ ገይሩ ኣብ ፔጁ ከውፅእ ንርኢና ተቆርቋሪ ኮይኑስ ንደቂ ሰባት ግን ጨኪኑሁም ወድኮ ኣብ ቅድሚ ዓለም ይተዋሪዱ ተሰጢሑ ማለት ሓሰን ማህዲ ከመይ ገይሩ መኒ ማህዲ ሓሰን ከመይ ገይሩ ለጌታቸው ከም ዘስጠሑስ መደንፀው መሰከፊ ትናይ ጌታቸው ባንዳነት ቀርሚዑ ማለት ጨኒዩስ ካው ለአናስ ሰንፊጡና ኣፊርና እውን ማለት ጌታቸው ካብ ትግራይ ዝወፀ ሰብ ድዩ ክበሃል ከለኮ ሓደ ግዜ ተሓፍረለካ ንባንዳ ባንዳ ኢልካ ጥራሕ ትስንዮ ይኮነን ቅድሚ ሕዚ ዝተረኣዩ ባንዳታት ፀላእቲ ይሕወሱ ወይ ከዓ ፀላእቲ ብሓፈሻ ጌታቸው ረዳ ኣብ ምንታይ ኩነታት ከም ዘሎ በዚ ጌርና ክንውድእ ንኽእል